ሌላና ኣብ ስራሕ እዩ ዝነበረ። ራኢ ሓደ ካብቶም ኣብ ስደት ዝተላለኽዎም ሰባት፣ ካብቶም ኣዝየ ዝፈትዎምን ዘፍቅሮምን ብሉጽ ሰብ እዩ ንዓይ። ኣብ ስደት ከማኻ ዓይነት ሰብ ምርካብ ማለት ምስታ ኩሉ ክቕየር ንሳ ግን ዘይትቕየር፣ ንዓኻ ክተሐጉስ ዘይምሱል ትመስል ወላዲትካ ምንባር ማለት እዩ። ምኽንያቱ ከማኻ ዓይነት ሰብ ተረኺብካ ንዝኾነ ሽግራት ክትበድሖን ቀለልቲ ስለ ዝኾኑ። እዚ ስለ ዝኾነ እየ ኸኣ ንራኢ ልዕሊ ዝኾነ ነገር ክፈትዎን ከፍቅሮን ተገዲደ። መቸም ድሕሪ ነዊሕ ናይ ህይወት ጉዕዞ ሓደ መዓልቲ ድሕሪ ባይትኡ ክፈልጥ ከምዚ ክብል ሕቶ ወስ ኣበልኩሉ። ኣንታ ራኢ፣ ብሓንሳብ ካብ ንቕመጥ ሓጺር ግዜ ኣይኮነናን። ስደት እውን ከም ኣሕዋት እዩ ቀይሩና። የግዳስ ሕማቕ ኣሎ ጽቡቕ ኣሎ፣ ድሕረ ባይታና ክንፋለጥ ናይ ግድን እዩ ምስ በልክዎ፣ ራኢ ግን ብሓንሳብ እዩ ንብዓት ኣቑጺሩ። ድንን ብምባል ድማ፣ ኣንታ ሳሚ ሓወይ፣ ኩሉ ሰብ ጽሩይ ክዳን ስለ ዝለበሰን ውሽጡ ጽሩይ ማለት ኣይኮነን። ኣነ ኸኣ ምሳኻ ጽሩይ ክዳን ለቢሰ ይስሕቕን ይጻወትን እንተለኹ፣ ውሽጠይ ግን መን እዩ ዝርደኣለይ? ምስ በለኒ፣ ኣብ ውሽጠይ ገለ ነገር እዩ ተሰሚዑኒ። ደጊመ እውን ናይ ውሽጡ ከካፍለኒ ደጊመ ሓተትክዎ። ከምዚ እንዳበለ ድማ መለሰለይ። ሳመይ፣ እዛ ህይወትና ብሰብ ዘይትምራሕ እንትርፎ ብፈጣሪ ናታ መንገዲ ዘለዋ መራሒት ናይዛ ኣካልና እያ። ምኽንያቱ ብዘይ ትንፋስ ክንጓዓዝ ስለ ዘይንኽእል። ኣብ ህይወት እውን ብዙሕ መሰናኽል እዩ ዘሎ። ንኹሉ ግን ብዓቕልን ብትዕግስትን ኢኻ ትሰግሮ። ሳመይ፣ ኩሉ ሰብ ንስደት ክወጽእ ከሎ ከምዚ ሕጂ ትሪኦ ዘለኻ ዘይኮነስ ካሊእ ስእሊ እዩ ነይርዎ። ናብ ካሊእ ከይከድካ ኣነን ንስኻን ካብ ንላለ ድሮ 5 ዓመት ኣቑጺርና ኣለና። ኣብዘን 5 ዓመት ግን ዝኾነ ፍረ ኣይፍረናን። እንትርፎ ራኢናን መጻኢናን ኣጸልሚትና ብሕልምና ክነቋምት ከይደቀስና ንሓድር ኣለና። ሳመይ፣ ገለ ገለ ሰባት ንስደት ክገልጽዎ ከለዉ ስደት ኣፍ ዘይብሉ መምህር እዩ እዮም ዝብልዎ። ሓቆም እዮም። ምኽንያቱ ኣብ ስደት ብዙሕ ነገር ኢኻ ትመሃር። ብዝኾነ ዘረባ ከየንውሐልካ ናብ ሕቶኻ ክምለስ፣ ኣነ ንስድራይ ሓደ እየ ዝነበርኩ። ስድራይ እውን ንዓይ ንኽረኽቡ ዘይከድዎ ሕክምናን ማጨሎትን ኣይነበረን። ንዓይ ምስ ረኸቡ ግን ራኢ ዝብል ስም ኣውጺኦምለይ። ስድራይ ዋላ ንሓንቲ ደቂቕ ካብ ቅድሚ ዓይኖም ክርሕቕ ኣይደልዩን እዮም ዝነበሩ። ኮይኑ ግን ራእየይ ግዲ ከጽልምት ኣለኒ፣ ንስደት ምስ መሓዙተይ ንስድራይ ገዲፈዮም እየ ዝወጻኹ። ገለ ግዲ ረጊሞምኒ ኮይኖም ከኣ ኮለል ይብል ኣለኹ። ክሳብ ሕዚ ክሕግዞም ብዘይምኽኣለይ ክቐስን ኣይከኣልኩን። ኣብ ህይወተይ ካብቲ ዘጽልኣኒ ዋላ እውን ተሸጊረ ንዝኾነ ሰብ ሓግዙኒ ምባል እዩ። ንህይወት ባዕለይ ክገጥሞ እየ ዝደሊ። ኩሉ ሰብ ዋላ እውን እቲ ኣብ ዝብጻሕ በጺሑ ዝተብሃለ ዓዱ ዝኣተወ ሰብ ግን ጥዒምዎ ማለት ኣይኮነን። ምኽንያቱ ብዓይንኻን ብእዝንኻን ትሪኦን ትሰምዖን ኣለኻ። ስለዚ ኩሉ ዝሓቖፈካ ፈታዊኻ ማለት ኣይኮነን። ኩሉ ዝቐረበካ እውን ሓጋዚኻ ማለት ኣይኮነን። ካብቶም ብስጋ ቤተሰብ ዝበሃሉ ንዓይ ብዓሰርተ ኢድ ንስኻ ትቐርበኒ። ከምኡ ስለ ዝኾነ እየ ኸኣ ክፋል ናይ ህይወተይ ከዕልለካ ዝመረጽኩ ምስ በለኒ፣ ዘረብኡ ብጣዕሚ እዩ ከቢዱኒ። ለካ ኩሉ ሰብሲ ኣብ ውሽጡ ብዙሕ ጸይሩ እዩ ዝኸይድ ብምባል ንውሽጠይ ዝያዳ ትማሊ ሎሚ ክትሕይል ከም ዘለዋ የእሚነ። ምስ ራኢ እውን ካብቲ ዝነበረ ምዉቕ ፍቕሪ ዝያዳ ሎሚ ክንፋቐርን ሓደ ልብን ክንከውንን መሪጸ። ከምዚ እንዳበልና እውን ንጓዓዝ ነይርና። ሓደ ግዘ ግን ራኢ ካብ ዝነበርናዮ ስራሕ የቋርጽ እሞ ምርኻብ እውን ክዝሕትል ጀሚሩ። ወረ ደሓርሲ ጠቕሊልና ምርኻብ ኣቋሪጽና። ሓደ ግዘ ግን ሻሂ ክሰቲ ኢለ ናብ ሓደ እንዳ ሻሂ ይኣቱ እሞ ንራኢ ኣብ ፊተይ ኣማዕድየ ርእየዮ። ብቕልጡፍ ናብኡ ብምኻድ ድማ ራኢ፣ ራኢ ብምባል ሰላም ክብሎ ኢደይ ሰደድኩሉ። እቲ ዝገርም ግን ራኢ ተስፋ ቆሪጹ የእምሮኡ ስሒቱ ሽሻ ክሰቲ እዩ ጸኒሑኒ። ኣነ ግን ብጣዕሚ እየ ሰንቢደ። ራኢ ከምኡ ክኸውን ፍጹም ሓሲበዮ ኣይፈልጥን። እቲ ባይታ ዘይወድቕ ዘረባኡ ግን ሽዑ እዩ ትዝ ኢሉኒ። ለካ ሓቁ እዩ። ኩሉ ሰብ ክዳኑ እንተጻዕደወ ውሽጡ ግን ባዕሉ ጥራሕ እዩ ዝፈልጦ ክብለኒ። ካብ ዝነበርናዮ ቦታ ንገዛ ሒዘዮ ከይደ። ምስ ራኢ ዘይርሳዕን ጥዑምን ግዘ ኣሕሊፍና ኢና። መቐረት ናይ ህይወት ኣብ ግዘ ሓጎስ ዘይኮነስ ኣብ ግዘ ሽግርን መከራን እዩ። ስለዚ ብዓቕመይ ናብ ንቡር ክመልሶ ክጽዕር ኣለኒ ብምባል ንነብሰይ የእሚነ። ናይ ቀደም ንገብሮ ዝነበርና ዝኽርታት ከዘኻኽሮ ጀሚረ። ራኢ እውን ክስሕቕ ጀሚሩ። ኣብ ከምዚ ሕሞት ከለና ግን ሓንቲ ብቐረባ ትከታተሎ ዝነበረት ሰብ ትድውል እሞ ኣነ እውን ራኢ ቴሌፎንካ ትድውለላ ብምባል እታ ቴሌፎን ናብ ጥቒኡ ኣቕረብኩሉ። ራኢ ግን ባዕልኻ ርኸባ እዩ ዝበለኒ። ኣነ እውን ሕራይ ብምባል ሄሎ በልክዋ። ሰላም ዝሓወይ፣ ሳብሪን ይበሃል። ራኢ ይህሉ ዶ ይኸውን ምሳኻ? በለትኒ። ኣነ እውን ኣሎ ብምባል ገዛና ሓበርክዋ። ንገዛ ክትመጽእ ግዜ ኣይወሰደላን። ሰላም ዝሓወይ፣ እሞ ብስራሕ ምስ መጻኹ እየ እሞ ሕጂ ግን ክወስዶ ዶ? በለትኒ። ኣነ እውን ምሳይ ክሓድር ከም ዝደሊ ሓቢረ፣ ብኸመይ ኣብዚ ደረጃ ክወድቕ ከም ዝኸኣለ ኣፍልጦ እንተለዋ ሕቶ ኣቕረብኩላ። ከምዚ ክትብል ድማ መለሰትለይ። ሓቂ ይሓይሽ፣ እዝን እትን ኣይብለካን እየ። የግዳስ ራኢ ናይ ብሓቂ ራኢ ከም ሽሙ ራኢ ዝነበሮ ሰብ እዩ። ንሰባት ክሕግዝ፣ ተስፋታት ክህብ ክሪኦ ከለኹ ብጣዕሚ እዩ ዝምስጠኒ ነይሩ። ካብኡ ንደሓር ከኣ እንድዒ ፍትወት ድዩ ዋላስ ተመስጦ ገለ ስምዒት ኣብ ውሽጠይ ስለ ዝሓደረ ክከታተሎ ጀሚረ። እቲ ዝገርም ግን ሓደ ግዘ ሃንደበታዊ ሕማም ምስ ሓመመ ካብ ስራሕ ከቋርጽ እዩ ክኢሉ። ኣብቲ ግዘ እቲ ዝሕግዝ ሰብ ዝበሃል ኣይነበሮን። በቲ ናይ መሐከሚ፣ በቲ ናይ መነባብሮ ተደራሪብዎ። እዚ ዓዲ ኸኣ ከምቲ ትፈልጦ ሓጋዚ ዘይብልካ ክትነብር ኣጸጋሚ ነገር እዩ። ራኢ ኸኣ እዚ ኩሉ ተሓዋዊስዎ የእምሮኡ ክስሕት ግዘ ኣይወሰደሉን። ሓቂ ይሓይሽ፣ ሎሚ ኣፍካ መሊእኻ ናብ ንቡር ተመሊሱ ኢልካ እውን ክትዛረብ ትኽእል ኢኻ። ምኽንያቱ ቀደም ስራሕ ክኸይድ ከለኹ ካልእ ይትረፍ ክሳብ ስራሕ ውዒለ ዝምለስ ኣይቀስንን እየ ነይረ። ሎሚ ግን ቴሌፎን ገዚአ ስለ ዘምጻኹሉ ኣብ ዝኾነ ግዘ ክቕበለኒ ብምኽኣሉ ብጣዕሚ ሕጉስቲ እየ። ብሓፈሻ ሎሚ ኩሉ ሰብ ተስፋ የድልዮ ኣሎ። ምኽንያቱ ኩሉ ሰብ ኣብ ቀረባ እዩ ዘሎ። ንዘለዎ ኩነታት ገለ ሽግር እንተጋጢምዎ መፍትሒ ክደልየሉ ዓቕሚ ይስእን ኣሎ። ስለዚ እዩ ኸኣ የእምሮኡ ክስሕት ዝኽእል ዘሎ። ስለዚ ዝሓወይ ካባይ ጀሚርካ ኩላትና ኣብ ቀረባ ኢና ዘለና እሞ ነዛ ሓጻር ዕምሪ ብተስፋን ብሞራልን እባ ንደጋገፍ። እመነኒ እንተተደጋጊፍና ግን ኩሉ ጸገማትና ሽግራትናን ክንሰግሮን ክንብድሖን ንኽእል ኢና ኢላ ባይታ ዘይወድቕ ዘረባኣ ደርብያትለይ ከደት። ናይ ብሓቂ ዘረባኣ ካብ ኣእምሮይ ከም ዘይሕከኽ እዩ ኮይኑ። ንዘለናዮ ኩነታት ክዕዘብ ከለኹ ደጋዊ ጽባቐ ሪእኻ ዘይፍረድ ኮይኑ እምበር ብውሽጡ ኩሉ ሰብ ቁሱል እዩ ዘሎ። ክንደይ ኮሎ ተስፋ ዝቖረጸ ሓውና ራኢኡ ዝተኾለፈ እሞ እዚ ንፈልጥ እንተኾይንና ሎሚ ኣብ ሓውና ጽባሕ እውን ናባና ከይኸውን ደጋዊ ጽባቐ ገዲፍና ውሽጡ ፈሊጥና ጸግዒ ክንኾኖ ንጽዓር።